سلام كما يتوعلو كبرى سمعتنا ظهر ميني ميديايو نلوم سولس شدشت مسكرم زدالنا يوم حصر زيناتات هاجرات نورديكا سعبنا خنقربالكم هنا نمكتالكم ان عدمنا ارستاتهم كنقدم كلت عدالوتي سنداو فيلم شودن قبننياتات كوينم ترخيبهم شودن كوبانياتات ساعات وحسنة الغاح كتبيات باهيلو ودبات قبن مكلاس جيزين سفيح تعرن كمزحات التقليصو دقوما إلكتريك حسرة حملتين كخصت مخنيات كخون يخيليو تباهيلو أرستا زيناتات كتعمت أن يحكم كبرى سمعتنا زرزرات النها بيت فردي وردا يوتبري كلت عدالوت سنداو فيلم حلوان زقبرلو مقابر مركب MS استونيا ربيشون بزبل قبننياتات كوينهم كم زرخبهم قليتو MS استونيا بشحن شعتي ميتن تسعان أربعتن أب بحري بالتيك متحلن شومن تميتن حمسان كلتن هيوت بتحادقا مدفون زفلاتيو زبزو حيوت تغزفلو بطا كيربش زبل هزباو حقي كابتي نحسابك مقلاصن حبريتان توهاب مسل زعززو مخانو حلفت بيت فردي ابزهابو مقلص افليط الله لينس اندرشونن هنريك ايفرسونن اب كلت شحن 19 برحقات التقوصاصرات تشكركريت تقيمهم نتازت حالت مركب مسالهم قدم حجي زيتزربلو عنوت رخيبنا زبل سنداو فيلم خامد لهم زفلتيو بمسرت نساتهم زدالو بروجرام تامركب اب غرنغرا بزورد عنوت يحلك إله እዞም ጋዜጠኛታት ንውሳኔት ቤት ፍርዲ ከም ዘይቀበሉን ይግባይ ክብሉ ምዃኖምን ገሊጾም ኣለው መንግስቲ ሽወደን ክብደት ቅልውላው ጸዓት ኤውሮፓ በመግንዛብ ንኩባንያታት ጸዓት ሽወደንን ሃገራት ኖርዲክን ናይ 250 ቢልዮን ክሮና ውሕስነት ልቃሕ ክብ ምዃኑ ኣፍሊጡ መጠን ዘለቃሕ ብቅድምት ማል ሰንበት ዕላው ዝገበረ ሚኒስተር ፋይናንስ ሚካኤል ዳምበርግ እዘለቃሕ ኣብ ከፈልቲ ቀረጽን መንግስትን ዝህልዎ ፋይናንሳዊ ሓደጋ ንእሽቶ እዩ ኢሉላ ኣብ ዝሓለፈ ሰሙን ኣብ ወፍሪ ምረጽን ዝጸንሑ ኣባላት ባይቶ ኣብ ዝማም መንግስቲ ድምጾም ክህቡ ተጸውዖም ኣለው ብመሰረት ሬድዮ ሽወደን ነዚ እማም ዝነጽግ ዝኾነ ኣባል ባይቶ ኣይክህሉን እዩ ኣብ ሽወደን ዝግበር ዘሎ ናይ ምረጹኒ ወፍሪ ምስፋን ሕግን ስርዓትን ከምኡን ምቅላስ ውድባት ገበን ሓደ ዓቢ ዛዕባ ፖለቲከኛታት ኮይኑ ምህላው ተገሊጹ ውድባት ገበን ንምውጋድ ግዜን ናይ ኩሉ ሰፊሕ ጻዕርታትን ዝሓትት ምዃኑ ድማ ሬድዮ ሽወደን ካብ ከተማ ሶደርታል ጸብጺባላ ሶደርታል ምስ ማሕበረሰብ ኮይንካ ዝተወደቡ ገበናት ምቅላስ ዝጸንሐ ተመክሮ ዘለዋ ከተማ ምዃና ኣብቲ ጸብጻብ ተጠቒሱላ ኣብ ሓያሎ ጉዳያት ገበን ፖሊስ ክመርሕ ዝጸንሐ ጉናር ኣፕላጅ እዚ ጉዳይ ስለ ዝደለናዮ ጥራይ ሕጂ ክፍታሕ ዝኽእል ኣይኮነን ኣረኣያና ክነስፍሕ ከድልየና እዩ ኢሉሎ ብመሰረት ጸብጻብ ሬድዮ ሽወደን مسار ميني ميدياكم زلكم كبرى سمعتنا ديساو ጸጋማይ ሰልፊ ኖርዌይ ካብ ዝመጻየታት ሒዙ መምሕዳራት ከተማ ምልማን ናይ ምኽልካል ስልጣንን ዝኽልክል እማመ ከቅርብ ተባሂሉ ክሳብ ሕጂ ብጆር ፊዮደርን ቨስትላንድ ታንኮ ምልማን ዝኣገደት መምሕዳር ከተማ ኮይናላ ብመሰረት ጋዜጣ በርገንስ ቲደንደ ኣብ 2016 ማእከላይ ገስጋስን ዓቃባዊ ሰልፍታት ኖርዌይ መምሕዳራት ከተማ ምኽልካል ለመናዶ ከብላ ብዝኽልን ኣገባብ ሕጊ ምቕያሮም ዝፍለጥ እዩ ኣብዚ ሕጂዋን ዴሳው ሰልፊ ቀዋሙ ክቕየር ከም ዝኽእል ኮሚቴ ፍትሒ እቲ ሰልፊ ኣቪርቢ ፕሬስት ባንክ ገሊጹላ እዚ ጉዳይ ንውሽጣዊ መምሕዳር ዝምልከት ምዃኑ ፕሬስት ባንኮ ኣጽንኦት ክህበሉ እንከሎ ኣባላት ዓቃባዊ ሰልፊ ኣብዚ ጉዳይ ሓሳቦም ክልውጡ መደብ ከም ዘለዎም ገሊጾም ኣለው ኣሞዳታ ልዑል ዋጋ ጸዓት ኤሌክትሪክ ምኽንያት ገይሩ ክትግበር ተወጢኑ ዘሎ ድጎማ ኣብዚ ዊንተር ኣብ ኖርዌይ ሕጽረት ኣሕምልቲ ንክኽሰት ምኽንያት ክኸውን ከም ዝኽእል ሓረስቶት ኣጠንቂቖም ኣለው ክሳብ ሕጂ ኣብ ሕርሻ ዝግበር ድጎማ ኤሌክትሪክ 20,000 ኪሎዋት ኣወር ንወርሒ እዩ እዚ ድማ ኣብ እዋን ወቕቲ ዊንተር ኣሕምልቲ ንምቕራብ ይኽዝኑን ዘለዉ ሓረስቶት እኹል ኣይኮነን ይበሃል ኣሎ ኣብ የሬን ኣሕምልቲ ብምፍራይ ዝመሓደር ኣስቢዮርን ስቶክላንድ ንጋዜጣ ኔሽነን ኣብ ዝሃቦ ሓበሬታ ኣሕምልቲ ንምኽዛን ክሳብ 75,000 ኪሎዋት ኣወር ኣብ ወርሒ ይህልኽ ምህላው ይገልጽ
ኣብ ካብ ዓመት 2016 ክሳብ 2020 ዋጋታት ሰዓት ኤሌክትሪክ ካብ 500,000 ክሮና ናብ 700,000 ክሮና ወሲኹ መላው በዚ ድማ ድጎማ ኤሌክትሪክ ካብዚ ዘለዎ ኣጸቢቑ ክውስኽ እንድሕር ዘይተገይሩ ኣብ እዋን ዊንተርን ኣየትን ዕዳጋታት ኣሕምልቲ ክርከብ ከም ዘይኮነ ጸብጻብ ኖርዌይ ቱዴይ ወሲኹ ኣመልኪቱሎ እምበር ክብራት ሰማዕትና ንሎሚ ሰሉስ 6 መስከረም በሃርሜኒ ሚዲያ ዝተዳለዉ ሓጽርቲ ዜናታት ሃገራት ኖርዲክ በዝተፈጽሞም ኣለው ስለምክትታልኩም ኣዚና ነመስግን ሰላም